ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ መደብ ቴሌቪዝን ሰላም፣ ከመይ ትኾኑ? ከመይ ቀኒኹም? ናይ ሎሚ እውን ጉዳይና ዳርጋ ሰሙናዊ ጉዳይ ወይ ከዓ ዛዕባታት ኤርትራ፣ ጉዳይ ዛዕባታት ኤርትራ ዝብል እውን ሒዝናልኩም ቀሪብና ኣለና። ናይ ሎም መዓልቲ ንዛረበሎም ከም መደብ ሒዝናዮ ዘለና መራኸቢ ብዙሓን ኣብ ኤርትራ፣ ከምኡ እውን መራኸቢ ብዙሓን ኣብ ሕብረተሰብ ዘለዎ ጽልዋን ዝብል ክንርኢ ኢና። ቀዳማይ ከም ነጥብታት እንሪኦ ሎም መዓልቲ መራኸቢ ብዙሓን ኣብ ሓደ ሕብረተሰብ ዘለዎ ጽልዋ፣ ኣብ ምሕደራ ዘለዎ ግደን እንታይ ይመስል፣ መሰል ናይ ጋዜጠኛን ሓበሬታ ዜናን ኣብ ምሃብ ድሕንነት ኣብ ምሕላውን ብዓለም ለኸ ደረጃ ዘሎ ሕግታት እንታይ ይመስል፣ ኣብ ሃገርና ቅድሚ ነጻነትን ድሕሪ ነጻነትን መራኸቢ ብዙሓን ከመይ ነይሮምን ከመይ ኣለውን ዝብሉን ክንርኢ ኢና። መራኸቢ ብዙሓን ኣብ ምህናጽ ሕብረተሰብ ዓብዪ ግደ ኣለዎ ዶ ዝብል እውን ክንርኢ ኢና። መራኸቢ ብዙሓን ኣብ ምዕናው ሕብረተሰብ እውን ኣሉታዊ ጎኑ እንታይ እዩ ዝብል እውን ክንርኢ ኢና። ነዞም ክልተ ጉዳያት ኣብ ምህናጽ ካብ ኣሉታውን ጎንን ከምኡ እውን ኣብ ምህናጽ ሕብረተሰብን ከመይ ንሰርሕ ዝብል ንሪኦ ኢና። ናይ ሎም መዓልቲ ሒዘልኩም ቀሪበ ዘለኹ ዕዱማት፣ ማለት ነዚ ዛዕባ ኣልዒልና ክንዛረበሉ ኣጋይሽ ዓዲመልኩም ዘለኹ ጋዜጠኛ ኣርቲስትን ኡስታዝ ኣሕመድ ሸሪፍ፣ ከምኡ እውን ሸኽ ጀማል ስዒድ ካብ ወፃእ ስቱድዮ ማለት እዮም። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ዕዱማት ኣጋይሽ ከመይ ትኾኑ? عليكم السلام ورحمة الله وبركاته. ባረከላ ፊኩም። ሓያኩሙላህ። እንኳዕ ደሓን መጻእኩም። ነዚ ዕድመ ኣኽቢርኩም ናይ ቲቪ ሰላም፣ ምናልባት ኣብ ኤርትራውያን ንመጀመርታ ቴሌቪዝን ክንብል ንኽእል ብሙስሊም ንሕና ማለት እዩ። ባረከላ ፊኩም። እንሻ ኣላህ እዚ ኣብ ትከታተሉ ዘለኹም ክቡራት ሰማዕትና ንዝኾነ ዓይነት ሓበሬታን ሕቶን ዘለኩም 0044 79 47 83 14 17፣ ከምኡ እውን ኣብ ናይል ሳት ትከታተልዎ 11555 ናይል ሳት ቨርቲካል ኢልኩም ክትረኽብዎ ትኽእሉ ኢኹም። ኣዳም ሰኒ ምሳኹም ዘለኹ ክሳብ መወዳእታ መደብና ምሳና ክትኮኑ እዕድመኩም። ብመጀመርታ ንክቡራት ኣጋይሽ ዕዱማት እንኳዕ ደሓን መጻኹ እንዳበልኩ፣ ከምኡ እውን ኣብዚ ትከታተሉ ዘለኹም ክቡራት ሰማዕቲ ናይ ሎሚ ካብዞም ሙተኸሲሲን ዝኾኑ ወይ ከዓኒ ብዛዕባ እዚ ጉዳይ ኣልዒልናዮ ዘለና ሓበሬታ ዓብዪ ክህቡና ዝኽእሉ፣ እንሻ ኣላህ ኩላትኩም ተጠቀምቲ ክትኮኑ ንትምነይ ማለት እዩ። ብመጀመርታ ብኡስታዝ ኣሕመድ ሸሪፍ ክጅምር። ምናልባት ኣሕመድ ሸሪፍ ጋዜጠኛን ከምኡ እውን ኣርቲስትን ስለ ዝኾነ በቲ ሒዝዎ ዝነበረ፣ ብፍላይ ድማ ኣብ ማዕከናት ዜና ከም ትፈልጥዎ ፍሉጥ ዝኾነ ጋዜጠኛና፣ ንሕበነሉ ዝኾነ ጋዜጠኛና እዩ። ማሻ ኣላህ፣ ያኒ፣ ወረቢ የዚዱ እንሻ ኣላህ። ኡስታዝ ኣሕመድ፣ ከም መራኸቢ ብዙሓት፣ መራኸቢ ብዙሓት ክንብል ከለና ምናልባት ብዙሕ ሕብረተሰብ መራኸቢ ብዙሓን እንታይ እዩ ዝብል እውን የጸግም እዩ። ሓደ ሓደ ግዜ ብትግርኛ ጋዜጠኛ ጥራሕ ክንብል ከለና ወይ ሰሓፊ ክንብል ከለና ኣብ ኩሉ ዝኣቱ ወይ ኣብ ሓደ ጋዜጣ ጥራሕ ዝጽሕፍ ሰብ ኮይኑ ዝስምዖም እውን ኣሎ። በቲ ጋዜጣ ጋዜጠኛ ዝብል ወሲዶም። ስለዚ መራኸቢ ብዙሓን ክንብል ከለና ግን ከም ሓደ ፕሬስ፣ ዓቢ ናይ ኢዕላም ክንብል ከለና እንታይ ማለት እዩ መራኸቢ ብዙሓን? ኣብ ሕብረተሰብ ዘለዎ ጽልዋ ኸ እንታይ ይመስል። ምናልባት እዚ ክትገልጸልና። طيب، ብመጀመርታ بسم الله الرحمن الرحيم، اللهم صل على سيدنا محمد وعلى آله. ክቡር ሓወይ ዳምሰን፣ ምስ ሙሉእ ኣኽብሮትን ንኩሎም ተዓዘብቲ ሬድዮ ሰላም እናበልኩ፣ ከምኡ ድማ ንሼክ ጀማል ሰዒድ ምሳይ ብሓባር ኮይንና ነዚ መደብ ተጋባእቲ ናቱ ክንከውን ብጣዕሚ ደስ እናበለኒ፣ وأشكر الله تعالى ነዚ ዕድል ዝሃበኒ ምሳኹም ክዕልል። እዚ ብመጀመርታ ኣርእስትታት ተላዒሉ ዘሎ ከም ሚድያ ስነ ሓሳብ ክንሪኦ ከለና፣ ከም ስነ ሓሳብ ናይ ሚድያ ዓበይቲ ርእስትታት እዩ። ነፍሲ ወከፍ ኣርእስቲ፣ ነፍሲ ወከፍ ጨንፈር ናይዞም ኣርባዕተ መሓውር ኣልዒልካዮም ዘለኻ ክቡር ሓውና፣ ሰዓታት ዘድልዮ ብምዃኑ፣ እዚ ድማ ሓደ ነጸብራቕ እንታይ ይመስለካ፣ ተራ ናይ ሚድያን ተራ ናይ ጋዜጠኛታትን ኣብ ሕብረተሰብ ክንምንታይ ከቢድ ምዃኑ፣ ዓቢ ተራ ከም ዘለዎ ከም ዝገልጽ ኮይኑ ግን፣ በዚ ኮይኑ በቲ ኮይኑ ትንክፍ ትንክፍ ከነብሎ ኢና እምበር፣ ነፍሲ ወከፍ ንገዛ ኣርእስቲ ሰዓታት ሒዝካ ክትውድኦ ኣይትኽእልን። ንምንታይ ተራ ሚድያ ኣብ ሕብረተሰብ፣ ጽልዋ ናይዚ ሚድያ ኣብ ሕብረተሰብ እንታይ ክበሃል እንከሎ፣ እዚ ንገዛ ርእሱ ገዚፍ ኣርእስቲ ስለ ዝኾነ፣ ኣብዚ ሓደ ክፋል ናይዚ ርእስቲ ንገዛ ርእሱ ድራሳት ዕልሚያ ዝግበረሉ እዩ፣ ማጅስቴር ይኹን ኣው ዶክቶራ። لذلك ኣነ ብወገነይ ከም በዓል ሞያ ክፍትን እየ ክምልሶ። ግን ሓንቲ ከስምረላ ዝደሊ ቅድሚ ምጅማር መልሲ ምሃብ ነዚ ሕቶ፣ ገሊኦም እንታይ ይመስሎም፣ እዚ ሚድያ ዝበሃል ገዛ ርእሱ ናይ ዌስተርን ስልጠና ኮይኑ ወይ ናይ ዌስተርን ትምህርቲ ኮይኑ ከም ሳይንስ ኮይኑ ዝተፈጥረ ይመስሎም። ንምሳሌ ሳሙኤል ድራሃም ዝበሃል ኣብ 1597 ንመጀመርታ ግዜ ከም ፕሬስ ክሓትም እንከሎ፣ ገሊኦም ሕጂ ታሪክ ዝትንትኑ ናይ ሚድያ ኣብዚኣ ተመርኪሶም፣ ሓደ ሓደ ግዜ ብኡ መፂኡ እቲ ሚድያ ገለ በሃል። ግን ንሕና ከም ሙስሊሚን መጠን እንፈልጦ፣ ቅድሚ 1440 ዓመትን እዚ في القرآن الكريم ዝተገልፀ እቲ ሚድያ ዝበሃል ኣብቲ ቁርኣን ከም ዘሎ፣ ولأن الله سبحانه وتعالى ክብል እንከሎ ما فرطنا في الكتاب من شيء፣ ዝኾነ ሕጂ ንሕና ብዛዕባ ሚድያ ንዛረብ ስለ ዘለና፣ ነዘርያት ዝበሃል ዝተፈጥረሉ في القرآن الكريم في سورة النمل والحديث بين سيدنا سليمان والهدهد أو نبي الله سليمان، عفوا، والهدهد، فمكث غير بعيد فقال أحطت بما لم تحط به وجئتك من سبإ بنبإ يقين إني وجدت امرأة تملكهم وأوتيت من كل شيء ولها عرش وجدتها وقومها إلى آخر الآية. ኣምር ናይ ሚድያን ኣሰራርሕኡን ኦዲየንስ፣ sender and the audience ገለ ዝበሃል ፊድባክ ገለ፣ እዚ ኩሉ መጀመርታ ኣብ ኢስላም ዝተረኽበ፣ እዚኣ ከስምረላ ደሊ መጀመርታ። ስለዚ ብድሕሪኡ ምዕባሌታት መፂኡ፣ ልክዕ ኣብ ዌስተርን ድማ ከም ሓደ ሳይንስ ስለ ዝተወስደ እቲ፣ وفي القرآن الكريم ብዙሕ እንታይ ሽሙ ኣሎ ምልክታት ናይ ሚድያ። ሕጂ እዚ ግዜኡ ስለ ዘይኮነ ብትንታነ ክኣቱ ይደልይን። ዳሕራይ ግን ምዕባሌታት ከም ሳይንስ ተወሲዱ ኣብ እዞም ምዕራባውያን ነዘርያት ተገይሩሉ፣ ትምህርትታት ተፈጢሩሉ፣ ክሳብ ዩኒቨርሲቲ ከይዱ፣ እዚ ኩሉ ነፀብራቕ ናይ ወይ ሓላፍነት ናይ ሚድያ ኣብ ሕብረተሰብ ሃናፅን በንፃሩ ድማ ኣንፃርቲ ህንፃ ዝበሃል ምዕናው ማለት እዩ። ተራ ዓቢ ከም ዘለዎ ሚድያ እዚ ንግንዘብ። እተን ቀንዲ ሓላፍነት ወይ ወዛኢፈ ልእዕላም ዝበሃል ድሕሪ ኣነ ክመፅእ እየ። እቲ ሚድያ ንገዛእ ርእሱ ሳይንስ ድዩ ወላ ኣርት እዩ? እዚ ፈለጥቲ ናይ ሚድያ ወይ ፈለጥቲ ተፈላሰፍቲ ናይ ሚድያ ወይ መማህራን ናይ ሚድያ፣ ሚድያ ኤክስፐርት እንታይ ይብሉ ክንሪኦ ኢና። ግን ተን ቀንዲ ኣተኩሮ ዝገብረና ሚድያ ኣኽባር ምሃብ፣ ታዕሊም ምግባር፣ እርሻድ ምግባር፣ ተርፊህ ዝበሃል ኢንተርቴንመንት፣ ከምኡ ድማ ተውጂህ ጋይድ ክገብር ነቲ ሕብረተሰብ፣ ወተስቂፍ ከማን ብዛዕባ ናይ ካልቸር ኮይኑ ብሓፈሽኡ፣ ወከምኡ ድማ እዕላናት ናይ ኣድቨርታይዝ ናይ ድዓያ ገብር። ድሕሪኡ ድማ እዚ ምስ ኒው ቴክኖሎጂ ዝመፀ እቲ ሚድያ ሓድሽ ሓላፍነት ተፈጢሩሉ። እዚ ምናልባት ዳሕራይ ኣብ ዲቴይልስ ክንመፅእ ኢና። ስለዚ ተራ ናይ ሚድያ፣ ሚድያ ድማ ብዙሕ ማዕከናት ስለ ዘለዎ፣ ሬድዮ፣ ቴሌቪዥን፣ ፕሬስ፣ ኒውስፔፐር ገለ እዩ ነይሩ ቀደም። ግን ምስ እዚ ናይ ቴክኖሎጂ ዘእተዎ ኒው ሚድያ ብሓፈሽኡ ድማ እዚ ወሳኢል ተዋሱል ኣልእጅትማዒ ዝበሃል ንገዛእ ርእሱ ብዙሕ እንፍጃራት እንዳገበረ ይኸይድ ስለ ዘሎ፣ ክሳብ ያኒ እንፍጃር ኣልማዕሉማት ዝበሃል፣ ሕጂ ኣብኡ ሽወያ ግዜ ከይወስደልኩም፣ እዚ እቲ ሚድያ ክበሃል እንከሎ፣ እዚ ክንሱ እቲ ሓላፍነቱ መን እዩ፣ ሰብ ሞያ ወይ በዓል ሞያ ኣብ ሚድያ ክንበሃል፣ እዚ ዓቢ ሕቶ እዩ ንገዛእ ርእሱ። ምስዚ ናይ ቴክኖሎጂ መፂኡ ዘሎ ድማ ቁሩብተይ ፕሮፌሽናል ዝኾኑን ዘይኮኑን ተኣታትዮም ስለ ዘለዉ፣ ብዙሕ ናቱ ሓርጎፅጎፅ ስለ ዘሎ፣ ሕጂ ኣብ ዲቴይልስ ክኣቱ ይኮንኩን። ዘረባ ከይንውሕ፣ ሽኩራን ጀዚለን ክቡር ሓውና ኣደም። ባረከላሁ ፊክ። ባረከላሁ ፊክ፣ ኡስታዝ ኣሕመድ ሸሪፍ። ዳርጋ ካብቲ ዝሃብካና፣ ሚድያ ሕጂ ዝጀመረ ዘይኮነ፣ ነዊሕ ናይ ጥንቲ ምስ ወዲ ሰብ ዳርጋ ዝመፀ እዩ ክንብል ንኽእል፣ ወይ ከዓ ምስቲ ናይ ምዕባለ ናይ ወዲ ሰብ መራኸቢ ብዙሓን ካብ ኮነ ወዲ ሰብ ዝራኸበሎም ነገራት እውን ብግዜኦም ነይሮም ክኾኑ ይኽእሉ ማለት እዮም፣ በቲ ናይ ሕብረተሰብ ናይ ምዕባለ ደረጃ። ስለዚ፣ ምናልባት እዚ ሕጂ ዘሎ ሕብረተሰብ ኣብዚ ሕጂ ዘሎ እንድሕር መፂና፣ ምናልባት፣ ሸኽ ጀማል፣ ሚድያ ክንብል ከለና ወይ ከዓ ናይ መራኸቢ ብዙሓን፣ ኣብ ዓለም ብኸመይ ደረጃ እዩ ዘሎ ሕጂ ክንብል ንኽእል ማለት እዩ ምናልባት? طيب. بسم الله الرحمن الرحيم. الحمد لله وصلى الله وبارك على نبينا محمد وعلى آله وصحبه أجمعين. መጀመርታ፣ እንታይ ክብል ይሓስብ፣ ብጣዕሚ ሕጉስ እየ ምሳኹም ሎማዓንቲ ክዕልል በዚ very important، جدا مهم ዝኾነ ቶፒክ ንዛረብ ዘለና። ልክዕ፣ ኣነ ካብቶም ሙተኸስሲን ኣይኮንኩን ኣብ ኢዕላም። ስለዚ ማሻላ ተባረከላህ ምስ ኡስታዝ ኣሕመድ ኣሸሪፍ ኮፍ ክትብል ምስ በልካኒ፣ ኣልሓምዱሊላህ፣ ያኒ ሕራይ ኢለካ። ሕጂ ድማ፣ ካብዞም ሰማዕቲ፣ ካብዞም ፎሎወርስ ኢለ ክዛረብ እየ፣ ኢንሻላ ተባረከ ወተዓላ። ኢዕላም ክበሃል ከሎ ወይ ሚድያ ክበሃል ከሎ፣ እዚ ዓቢ፣ ዓቢ ወሲላ፣ ዓቢ ወሲላ፣ ዓቢ ቱል፣ ነቲ ኣራእ ናይ ሰብ ወይ ከዓ ነቲ መንግስቲ ትደልዮ ወይ ከዓ ነቲ ሙጅተማዕ ወይ እቶም ሙወጅሂን ኣብ ዓለም ዘለዉ ከመይ ገይሮም እቲ ኣራእ ናቶም ከም ዘሕልፍዎ ነቲ ሰብ። ኢዕላም ማለት እዚ ዓቢ ቱልስ ማለት እዩ። ዓቢ ኣዳህ፣ ረብል ዓለሚን ስብሓናሁ ወተዓላ ንሰብ ሂቡ ማለት እዩ። ሕጂ ክንርኢ ከለና፣ ቀደም፣ ብጀራይድ ይኹን ወይ ብራድዮ ይኹን ወይ ብቴሌቪዝዮን ይኹን ሰብ ከምኡ እናገበረ የሕልፍ ነይሩ። ግን في عام 1990 ኢንተርነት ክኣትው ከሎ እዚ ኩሉ ታሪኽ ተሪፉ። ታሪኽ ናይ ቀደም እስሉብ፣ ኦልድ ፋሽን ዝበሃል፣ ተሪፉ። እዚ ምስ መጸ ብሓቂ ኩሉ ነገር ኣብ ዓለም ተቐይሩ ማለት እዩ። ሕጂ ሙስተወ ተእሲር፣ ኣፌክሽን ክትገብር ንሰብ ላዕሊ ኮይኑ፣ ብዙሕ፣ ብዙሕ ሰብ ንድሕሪት ተሪፉ፣ ሓደሽቲ ተጻወትቲ ኣትዮም ማለት እዮም። ስለዚ ሕጂ ኣብ ዘለናዮ እዋን ከምዚ ሙስተምዕ ወይ ከዓ ከምዚ ሙተለቂ ክዛረብ እንተኾይነ፣ ናይ ግድን እዚ ኢዕላም፣ ኣልኢዕላም ኣልጀዲድ ዝበሃል ናይ ኢንተርነት ነገር፣ ናይ ዌብሳይት፣ ናይ ሶሻል ሚድያ፣ ናይ ገለ ዓቢ፣ ዓቢ ተእሲር ኣለዎ። ከምዚ ዝብልዎ፣ يقلب الحق إلى باطل ويقلب الباطل إلى حق። ሓደ ሙጅሪም ዝኾነ ከምዚ ምስኪን ከተውፅኦ ትኽእል ኢኻ ብኢዕላም ጌርካ። ሓደ መዝሉም ዝኾነ ዛልም ክትገብሮ ትኽእል ኢኻ። ከመይ ጌርካ ከም ተእሲር፣ ዓብዪ ተእሲር ክትገብረሉ ነቶም ዝሰምዑኻ ዘለዉ። ኢዕላም ማለት ዓብዪ ተእሲር ረበል ዓለሚን ኣብ ኢድና ዝሃበና ዓብዪ ተእሲር ክንገብረሎም ነቶም ሰማዕቲ ማለት እዩ። ሕጂ ከምኡ እንተኾይኑ እቶም ኣህለል ኼር፣ እቶም ጽቡቕ ራእይ ዘለዎም ኣብ ሙጅተማዕ፣ እቶም ተእሲር ኢጃቢ ዝገብሩ ዝደልዩ፣ ዓብዪ ሕቶ ኣሎ። ኣበይ ኣለዉ ኣብ ሜድያ? ኣበይ ኣለዉ ኣብ ሚድያ? ኣበይ ኣለዉ ኣብ ሙጅተማዕ ሚድያ? ሰዋእን ካን ሙጅተማዕ ናይ ኢንተርነት ወይ ናይ ቀነዋት ፈዳእያ ወይ ከኣ ናይ ሶሻል ሚድያ ኣበይ ኣለዉ? المجتمع الإريتري እንታይ እዩ ዝደሊ? እዚ ያኒ እዛ ነጥቢ፣ እዛ ንቁጣ ንዓኣ ክብል፣ ንዓኣ ከብጽሕ እየ ኢለ ሕራይ ኢለኩም ኣብ ራድዮ ሰላም ኣው ኣብ ቲቪ ሰላም መጺእ ሎማዓንቲ። ሓቂቀተን ክንርኢ ከለና ሕጂ ናይ ኢንተርነት ነገር ወይ ናይ ሚድያ ነገር ወይ ከኣ ናይ ሶሻል ሚድያ ብሸክል ዋስዕ ብዙሕ ضعፍ፣ ብዙሕ ዊክነስ ይረኣየኒ። መሰለን ሕጂ ቀነዋት ፈዳእያ ናይ ዳዕዋ ትገብር ተእሲር ዘለዋ እንተ ሓቲትካ ክርኢ ከለኹ ኣነ ሕጂ ሓንቲ ክልተ፣ ብጣዕሚ እዚ ያኒ የሕዝነኒ እዩ። ናይ ጥብ፣ ናይ ሄልት ኢልካ እንተ ኣቲኻ ሕጂ መሰለን ከም ኤርትራዋይ ክትሰምዕ እንተልካ ኣይትረክብን። መሰለን ዓለ ሰቢል ሚሳል ናይ ኣጥፋል፣ ናይ ናእሽቱ ዝገልጽ ኣብ ኢንተርነት ዓብዪ ጉድለት ኣሎ። መሰለን ሕጂ ናይ ተርቢያ፣ ተርቢያ ማለት ናይ ኩሉ ነገር ተጥዊር ዛት፣ ናይ ከመይ ጌርካ ከም ነፍስኻ ከም ትምዕብል፣ ከመይ ጌርካ ከም ትመሃር፣ እዚ የለን። ድማ እቶም መዋህብ ተባሃሉ፣ እቶም ዓበይቲ ኣብ ትምህርቲ ላዕሊ ዝበጽሑ ወይ ከኣ ደካትረ ዘለውና ወይ ከኣ ሙሃንዲሲን ዘለውና ኣብ ሙሉእ ዓለም ምስኣቶም ክንራኸብ ናይ ዚታት ዝገልጽ ነገር የለን ኣብ ኢንተርኔት ወይ የለን ኣብ ኢዕላም። ስለዚ ብዙሕ ጉድለት ኣሎ ሎማዓንቲ። ዓላ ስብሓንላህ ከምዚ ዝሪኦ ዘለኹ ዓብዪ ተእሲር ኩሎም እቶም ካልኦት الأمم الأخرى ብዙሕ ያኒ ገይሮም ኣብ ብዙሕ በፂሖም፣ ላኪን ንሕና ስብሓንላህ ክሳብ ሕጂ ኣብ ድሕሪት ኢና ዘለና። እንድዒ እዚ ሼክ ኣሕመድ ወይ ኡስታዝ ኣሕመድ ከመይ ገይሩ እዚኣ ያኒ ከም ዘብርሃልና ድማ ኣነ ከም ሙተለቂ ከም ሙስተምዕ ብጣዕሚ እዩ ዘሕዝነኒ። እዚ ሶሻል ሚድያ ክኣትው ከለኹ ኣብ ፌስቡክ ወይ ከኣ ኣብ ዩቱብ ክሰምዕ ከለኹ ብጀካ ሃጠው ቀጠው፣ ብጀካ ዘረባ ጠገለይ ዘይብሉ፣ ብጀካ ባእሲ፣ ብጀካ ናይ ስብሓንላህ ያኒ كلام فاضي وضياع للوقت። ኣበይ ኣለና ንሕና? أين المصلحون؟ أين أهل العلم؟ أين ቶም إعلاميين ተባሃሉ ተማሃሩ ቶም تأثير إيجابي? ሎማዓንቲ ንሕና ኣብ ድሕሪት ኢና ዘለና። መን ሓፍ ከብለና እዩ? ክሳብ መዓስ ኢና ንጽበይ? ኣበይ ኣለዉ እዞም قنوات الفضائية? ኣበይ ኣለዉ ሰብ ገንዘብ ዘለዎም ተእሲር ዘለዎም? ኣነ ከምዞም ሰማዕቲ ኤርትራውያ ከምዚ ኢለ ይሓትት። ሎማዓንቲ ኩሉ ዝሰምዓኒ ቁድራ ዘለዎ ኣብ ኢዕላም ክኣቱ ብፍክራ፣ ጽብቕቲ ፍክራ ሒዙ ዝኣቱ ኣነ ሎማዓንቲ ይጽውዖ። ኣነ ሎማዓንቲ كما يقولون أدق الجرس للأمة الإريترية። እተዉ፣ ኣፍካር ዘለኩም ወይ ከኣ መሻሪዕ ዘለኩም እተዉ። ሎማዓንቲ الساحة فاضية للأسف الشديد، الساحة فاضية ومليئة بما لا ينفع. اعذرني في الإطالة. طيب، أبشر، ما مشكلة، الله يحييك. ኡስታዝ ኣሕመድ፣ ምናልባት ምስዚ ከም ዝበልካዮ ኣብ ስነ ሓሳብ ናይ መራኸቢ ብዙሓን እንተ ደኣ ኣቲና፣ ምናልባት ገፊሕን ነዊሕን ክኸውን ይኽእል እዩ። ንኹሉ ኣብ ትሕቲ መራኸቢ ብዙሓን ዘሎ ብምሉኡ እንተ ደኣ ጸብጺብናዮ ወይ ከዓ ሓደ ብሓደ ክንሪኦ እንተኾይንና፣ ነናቱ ዝኾነ ባህሪ፣ ነናቱ ዝኾነ ኣስተምህሮ እውን ዘለዎ ክኸውን ይኽእል። ምናልባት ምስቲ ግዜ ዘለና እንተ ደኣ ርኢናዮ፣ ረቢ እንተራኺብና ካልእ ግዜ ምናልባት ውሽጢ ኣቲና ንዛረበሉ ንኸውን። ሎሚ ከም ሓፈሻዊ ዝኾነ ዘረባ፣ ነቲ ሰማዕትና ንኽንህብ ግን፣ መራኸቢ ብዙሓን በቲ ዝገለጽካልና ዳርጋ ካብ ቀደም ነይሩ እዩ፣ ሕጂ እውን ኣሎ ማለት እዩ። ሰብ ዝራኸበሉ፣ ኢንፎርሜሽን ዝለዋወጠሉ ክንብሎ ንኽእል ብሓጺሩ ማለት እዩ። ኣብ ሃገርና ከም ተመክሮ ናትካ ማለት እዩ፣ ንነዊሕ ዘመናት ኣብ ኤርትራ እውን ኣይነበረን ክንብል ንኽእል። ናይ መራኸቢ ብዙሓን ፍሉጥን ወይ ከዓ ምዕቡልን ዝኾነ እውን ኣይነበረን። እቲ ሕብረተሰብ ባዕሉ እውን ተዋሳኣይ ናይቲ ሜድያ እውን ኣይነበረን ክንብል ንኽእል ማለት እዩ። ወይ ስንፍና ነይርዎ ብዝተፈላለየ ናይ መግዛእትታት ክኸውን ይኽእል። ስለዚ ሕጂ፣ ከምዚ ሕጂ ሸኽ ጀማል ዝብሎ ዘሎ፣ ኣብ ዓለም፣ ብናይ ዓለም ተመጺና፣ ኣብ ናይ ኤርትራ ከይኣተና ወይ ኣብ ናይ ሃገርና ብዓለማዊ ደረጃ እንድሕር መጺና፣ እዚ ኩሉ ሕጂ ኣብዚ ወዲቑ ዘሎ ማለት እዩ፣ እዚ ናይ ኢዕላም ወይ ከዓ ናይ ብዙሓን መራኸቢ ንብሎ ኢንፎርሜሽን ኣብ ሓቂ ብሓሶት ምልዋጥን ሓሶት ብሓቂ ምልዋጥን ዘይኮነ ነገር ብምዝራብን ሕብረተሰብ ንሕብረተሰብ ምባኣስን፣ ጸገማት ብምፍጣርን ገለ ዝኸውን ዘሎ ዓለማዊ ዝኾነ ሕጊ፣ ናይ ጋዜጠኛታትን ናይ ሓበሬታ ምልውዋጥን፣ የለን ድዩ? እዚ ቀዳማይ ምናልባት ዓለማዊ ሕጊ እንታይ እዩ? እቲ ዓለማ እንታይ ተኸቲልካ ክትከይድ ዘለካ? ናይቲ ዝዛረብ ዘሎ ድሕንነት እውን ብኸመይ እዩ ዝሕለው? ወይ ከዓ ብኸመይ ሙሓሰባ ንዕኡ እውን ዝግበረሉ ማለት እዩ? እንተ ደኣ ኣብ ጌጋ ወዲቑ፣ እንታይ እቲ ናይ ዓለማዊ ሕጊ ኣብዚ ክንሪኦ ከለና? ሽኩረን ጀዚለን። የቐንየለይ፣ ክቡር ሓውና። ደጊመ ደጋጊመ ድማ ነቶም ተዓዘብትና፣ ሽኩረን ጀዚለን እናበልኩ፣ ኣብታ መልስኻ ቅድሚ ምእታው እንታይ ክብል ፈቱ መስለካ ክቡር ሓውና ዳምሳን? እቲ 1597 እዚ ናይ ሚድያ ኣሰራርሓን ከም ሓደ ሳይንስ ኮይኑ ተወሲዱ ምዕባሌታት ተፈጢሩሉ ክሳብ ዩኒቨርሲቲ ተኸፊቱ ድራሳት ዕልሚያ ዝበሃል ማስተር ዲግሪ፣ PhD፣ ፖስት ግራጁዌት ናይ እንታይ ሽሙ ተፈጢሩ። እዚ ኩሉ ሕጂ ኣብ ዝሓለፈ ግዜ ክሳብ ከምቲ ሼኽ ጀማል ዝበሎ ቅድሚ 1990 እቲ ምዕባለ ናይ ቴክኖሎጂ ከይተፈጠረ እንከሎ እዕላም ዝበሃል ከም ሓደ ሳይንስ እቲ ደረጃ ናቱ ከም ኩልየት ጥብ እዩ። ቀሊል ኣይነበረን። ኣብ ዩኒቨርሲቲ ናይ ሓደ ብዛዕባ ዜና ክትመሃር እቶም ብሉጾም ንፉዓት ተምሃሮ ዝበሃሉ እንተዘይኮነ ዝኾነ ተምሃራይ ናይ ዩኒቨርሲቲ ኣብ ሚድያ ዝኣቱ ብዙሕ ኣይነበረን። ወላ ኣብቲ ፋካልቲ ናይ ሚድያ ንገዛእ ርእሱ ኣብ ዝኾነ ዩኒቨርሲቲ እንድሕር ኬድካ እቲ ቁጽሪ ናይቶም ተምሃሮ ውሑዳት እዮም። ምናልባት ኣነ ኣብ ሱዳን ዝተምሃርኩሉ ጃምዓት ብዙሕ ኔርና። እታ እንኮ ዩኒቨርሲቲ ኣብ ሱዳን 1902 ዝተጀመረ ኹርቱም ንገዛእ ርእሳ ከም ኩልየት ጉርዱን ኢላ ትስመ ዝነበረት ንገዛእ ርእሳ ጃምዓት ኣልኹርቱም ናይ ሚድያ ፋካልቲ ኣይነበራን። ኣበያ ነይራ? ኣብ ጃምዓት ኡምዱርማን ኣልእስላሚያ። እዚ ሕጂ ስለምንታይ ኮይኑ እንተበልኩ ኣነ ምስ ነፍሰይ ክሓትት እንከለኹ እቲ ናይ ሚድያ ምስ ነጸብራቕ ናይቲ ስነ ሓሳባዊ ናይ እስላም ዝተጓዓዘ ስለ ዝኾነ፣ ስለዚ እንኮ ጃምዓ ዝነበረት ኣብ ጃምዓት ኡምዱርማን እስላሚያ። ድሕሪኡ ድሕሪ ተስዓታት ኣብ ኩልየት ኣልኹርቱም፣ ጃምዓት ኣልኹርቱም ኣብ ካልእ ጃምዓት ተኸፊቱ። እንታይ ማለት እየ? እቲ ሚድያ ዝበሃል ኣብታ ሕቶ ናትካ መእተዊ እንድየ ዝገብረሉ ዘለኹ ክቡር ሓውና። ሶ እቲ ሚድያ ንገዛእ ርእሱ ጆርናል ዝበሃል ኣን ኮሚኒኬሽን ኢትስ ሳይንስ። ሳይንስ ስለ ዝኾነ ድማ ናይ ግድን ክትመሃሮ። ክንደይ ዓመት ትመሃሮ? 4 5 ዓመት። እዚ ባችለር ዲግሪ በካሎሪዮስ ንክትወስድ እዩ። ኣብዚ ሕጂ ክትመሃር እንከለኻ ነظريات الإعلام ዝበሃል ክሳብ ሕጂ ልዕሊ 100ን ገለን ነظريات እዩ ዘሎ። ናይ الإعلام ኣብ علم الاجتماع وعلم النفس ዝተመርኮሰ ኮይኑ፣ ሕጂ ኣብቲ ሚድያ ክትመሃር እንከለኻ 4 ዓመት ክሳብ ትምረቕ ሓላፍነት ናይ ሚድያ እንታይ እዩ? እንድሕር ስሒትካ እንታይ እዩ? ሓደጋ ናይ ሚድያ እንታይ እዩ? መን እዩ ናይ ሚድያ ክመሃር ዘለዎ? ኦዲየንስ እንታይ መሰላት ኣለዎም? ከመይ ጌርካ ትሃንጾ? ንምሳሌ ክብል፣ ኣብ ሱዳን ኣሎ ኣብቲ እዋን እቲ ኣብ ኩለን ፋካልቲ ካልእ ዓውድታት ደቂ ዜጋ ዘይኮኑ ይኣትዉ ነይሮም። ሚድያ ግን ብፍላይ ሕዙእ ነይሩ ንሱዳኒዝ። እዚ እንታይ የርእየካ ሕጂ? ሱዳን ኮንካ ሚድያ ክትመሃር ኣይትኽእልን ኢኻ። ስለዚ ክንዲ ምንታይ ተገዳስን ሓደገኛ ትምህርቲ ምዃኑ፣ ከምኡ ድማ ክቡር ትምህርቲ ምዃኑ የብርሃልካ። ሕጂ እቲ ጸገም እንታይ ኮይኑ በቲ ዝረኣየና ኣነ፣ ወላ ናይ ጉዳይ ናይ ኤርትራ መጺና ዳሕራይ الحالة الإريترية ንበይና حالة خاصة ስለ ዝኾነ ንሪኣ ኢና። ግን ናይ ዓለም ከምቲ ናይ ሕጋዊ ወይ ቀይድታት ናይ ዓለም ከለና፣ እቲ ቀይድታት ኣበይ ዝተሓጸረ እዩ ወይ ካበይ ዝተበገሰ እዩ፣ ከም ዕልም ስለ ዝተወሰደ እቲ ሚድያ ዝበሃል፣ እቶም ጆርናሊስት ዝበሃሉ ናይ ግድ ኣብ ሚድያ ዝተመረቑ ክኾኑ ኣለዎም። ኣባል ናይ ሓደ ማሕበር ናይ ጆርናሊዝም ን ኮሚኒኬሽን ወይ اتحاد الصحفيين ንኽትከውን ናይ ግድን እንተወሓደት ባችለር ዲግሪ፣ بكالوريوس الصحافة والإعلام እንተዘይካ ብዝኾነ መለክዒ ሓደ ኣባል ናይቲ ማሕበር ናይ ጋዜጠኛታት ክትከውን ኣይትኽእልን ኢኻ ኣብ ዝነበረሉ ግዜ። ቴክኖሎጂ ምስ ተለወጠ እቲ ማዕጾ ከፊትዎ። ሕጂ እቲ ናይ ሚድያ ቀይድታት ድማ እንዳወሓደ ኸይዱ፣ እንዳጸበበ ኸይዱ፣ በንጻሩ እንዳገፍሐ ኸይዱ። ዝኾነ ሰብ ኣትዩ ፍትንታ ሽሙ እምበር ኣብ ዝሓለፈ ምሩቕ ናይ ሓደ ጃምዓ ሙዕተረፍ ቢሃ ዲግሪ እንተዘይሃለወካ ኣባል ናይ ማሕበር ጋዜጠኛታት ክትከውን ብምንም ተኣምር ኣይትኽእልን ኢኻ። ክሳብ ሕጂ ከማን ገለ ቀይድታት፣ ሕጂ እቲ ቀይድታት ዝሕዞ እንታይ እዩ መስለካ ክቡር ሓውና፣ ክቡራት ተዓዘብቲ? መጀመርታ እቲ ሚድያ ክበሃል እንከሎ ናይ ግድን ቀይድታት ኣለዎ። እቲ ቀይድታት ድማ في إعلان العالمي لحقوق الإنسان፣ ኣብቲ መሰል ናይ ርእይቶኻ ንምግላጽ፣ ሓሳብካ ንምግላጽ ኣብኡ ዝተመስረተ እዩ፣ في الإعلان العالمي لحقوق الإنسان። ብድሕሪኡ ድማ እቲ ቅዋም ዝበሃል ሕብረተሰብ ዘለኻዮ እሱ ቀይድታት ይገብረሉ። ቀጺሉ ድማ እቲ መጅልስ ተሽሪዕ ዝበሃል እቲ ካውንስል ናይቲ ሕብረተሰብካዮ ናቱ ሓደ ሕጋጋት ይህልዎ። ከምኡ ድማ النظم الأساسية ዝበሃል እቲ ቀንዲ ሎቓሒታት ኣው ቀያዲ ሕጋጋት ናይቲ ሚድያ ተፈጢሩ ወይ ብኡ ተቐይድካ ትኸይድ። ከምኡ ድማ በዓል ሞያ ስለ ዝኾንካ التنظيم الذاتي ዝበሃል ኣሎ፣ ኣው المراقبة الذاتية፣ ንነፍስኻ እንዳሓለኻ በቲ ቲዮሬቲካል ዝተማሃርካዮ ፕራክቲካል ከመይ ጌርካ ኣብ ተግባር ተውዕሎ። ሚድያ ምሁር ናይ ሚድያ ክወፅእ እንከሎ ዜና ድዩ ከንብብ፣ ሓበሬታ ድዩ ክህብ፣ ጸብጻብ ድዩ ከንብብ፣ ሪፖርታጅ ድዩ ክገብር፣ ዘተ ድዩ ክገብር፣ እንተ ክገብር፣ ኩለን እዚአን ክትገብረን ከለኻ እቲ ነዘርያት ናይ ኢዕላም ሃርካዮ ሓላፍነት ከይሰሓትካ፣ ወላ ክሳብ ኣለባብሳኻ፣ ኣካኻ፣ ኣቀራርባኻ ኩሉ ኣብቲ ነዘርያት ናይ ኢዕላም ተመርኪሱ ስለ ዝወፅእ፣ ድሕሪኡ ድማ ሚሳቅ ኣሸረፍ ኣልኢዕላሚ ይበሃል ነይሩ። እዚ ሚሳቅ ኣልኢዕላሚ እቲ ሕጋጋት ወይ ሕጊ ብምንታይ ተቐይድካ ክትሰርሕ ሸተት እንድሕር ኢልካ ብኣይኻ ሽሙ ብዙሕ ኣብ ታሪክ ናይ ሚድያ ዝተረኣየ ጌጋ ተፈጺሙ ዝንጠልጠሉ ብዙሓት እዮም። غرامة ዝኸፍልሉ ከማን ብዙሕ ሚልዮናት። ሓንቲ ኒውስፔፐር ወይ ፕሬስ ኣብ ኢንተርናሽናል ሸተት እንድሕር ኢላ ሓንሳብ ተዓጽያን ኩሎም እቶም ሰራሕተኛታት ናታ ስራሕ ወይ ኣብ ካልእ ናይ ሚድያ ኣሰራርሓ ክኸዱ። እዚ ሕጂ እቲ ቀይድታት እዩ ናይ ዓለማዊ ወይ ዓለም ለኻዊ ሕጋጋት ዝበሃል። ሕጂ እዚ ኣለን ክንብል ከለና ከም ሚድያ ኣብዚ ሓላፍነት ናይ ምናልባት ሚድያ ኡስታዝ ኣሕመድ፣ ኣብዚ ምናልባት እዋን እዚ፣ የስ። ኣብዚ ዝገለጽካዮ ማለት እዩ፣ ኣብ ሸተት ምባል፣ ሓደ ሓደ ሚድያ ኩሉ እንትንኦም ዝስእኑ ማለት እዮም። ምናልባት እዚ ምስ ፖለቲካዊ ወገን፣ ምስ ፖለቲካ ተተሓዘ ስለ ዝኾኖም ድዮም? ንኣብነት ኣብ ሓደ ሃገር ሓደ ናይ ኢዕላም ይጸንሕ እሞ ሓደ ተሪር ዝኾነ መራኸቢ ብዙሃን ይጸንሕ፣ ግን እዚ መንግስቲ እዚ ምስ ወደቐ ካልእ መንግስቲ እንተ ደኣ ተተኪኡ ወይ ካልእ ንጉስ እንተ ደኣ መጺኡ፣ እቲ ኢዕላም ኣቐዲሙ ተመስሪቱ ዝነበረ እውን ብቐሊል ኣብ ሓደጋ እውን ዝኣቱ ምናልባት ክኸውን ይኽእል። ነዚ ማለትካ ድዩ ወይስ ካልእ ኣሎ? እወ፣ እንታይ መስለካ፣ ኩሉ ግዜ ፓወር ናይ ስልጣን እንድሕር ሒዝካ፣ ኩሉ እቲ ፓወር ኣብ ኢድካ እንድዩ ዘሎ፣ ናይ ኢኮኖሚካል፣ ፖለቲክስ፣ ናይ ባህሊ፣ ናይ ኩሉ፣ ናይ ገንዘብ ኣለዉ ስርዓታት፣ ጋዜጠኛታት ዝግዝኡ ኣለዉ፣ ዝሽየጡ ኣለዉ፣ ልክዕ ከም ካልእ ሕብረተሰብ። ዳሕራይ እቲ ሚድያ እንታይ መስለካ፣ እቲ ሓደጋ ናይ ሚድያ እቲ ተእሲር ወይ እቲ እንታይ ሽሙ እንታይ ትብሎ፣ ተእሲር ኣብቶም ጀማሂር፣ ኣብቶም ኦድየንስ ልክዕ ስለ ኣብቲ ዘለዎ ጽልዋ። ጽልዋታት ኣታካ ስለዚ፣ የስ፣ ኣታካ ስለ ተእሲር ስለ ዝገብረሎም፣ ዳሕራይ እንድሕር ቀጺሉ ድማ ንዓመታት ሕብረተሰብ ኣብ ኤርትራ ዝነበረ ቅድሚ እዚ ስርዓት ኣብ ኣስመራ ዘሎ 91 ብናይቲ ሚድያ ተጸልዩ እንታይ ባህልታት፣ እንታይ ልምድታት፣ እንታይ ክብርታት ነይርዎ ጽልዋ ናይቲ ሚድያ ርዱእ እዩ። ድሕሪ 91 እቲ ሚድያ እንታይ ዓይነት ሚድያ ሒዙ ዝተጓዓዘ፣ ኩሉ ግዜ ሚድያ፣ ነፃ ሚድያ ዝበሃል ኢና፣ ኣብታ ካልኣይቲ ክንኣቱ ይኮናን፣ ኣብታ ሳልሰይቲ ነጥቢ። ግን ኒውትራል ዝኾነ ሚድያ በዓል ኣስለን። እቲ ሚድያ መን እዩ ዝገዝኦ? እቲ ሚድያ ወይ ስልጣን ሒዙ ዘሎ ወይ ማል ዘለዎ። ሚድያ ድማ ክበሃል እንከሎ ክልተ ነገራት፣ ወይ ስልጣን ወይ ማል። እቲ ማል ዘለዎ እቲ ስነ ሓሳቡ ከንፀባርቕ ስለ ዝደሊ፣ ዘለዎ ድማ ተሽኪል ኣልሙጅተማዕ ስለ ዝደሊ፣ ወስያቀት ኣልሙጅተማዕ በቲ እሱ ዝደልዮ ዘሎ። ስለዚ እቲ እንታይ ዓይነት ሕብረተሰብ ኣፍርዩ ሚድያ ዘሎ ኣብ ኤርትራ ዘሎ ብሓፈሽኡ፣ ኣብ ኤርትራ ጥራይ ዘይኮነስ ወላ ዲያስፖራ ዘሎ ሚድያ እንተረኣናዮ እንታይ ሕብረተሰብ ፈጢሩልና? እዚ ቆሎ ጥጥቖን በለካ ለኽዓካ ንሰምዖ ዘለና ኣብ ውሽጢ ኮይኑ ኣብ ወፃኢ፣ እዚ ሓደ ነፀብራቕ ናይቲ ሚድያ መስመሩ ዝሰሓተ እዩ። ስለዚ ንሕና ሕጂ ኩሉ ግዜ ብዓይኒ እቲ ፖለቲክ ተፀሊና ስለ ንኸይድ፣ እቲ ነፀብራቕ ኣብቲ ሕብረተሰብ ናይ ፖለቲክስ ዘሎ ኣብቲ ሃገር ንሱ እዩ ዝፈጥሮ። ንምሳሌ ጥራይ ኣይኮነን፣ ኣብ ስዑድ ዓረብ ምናልባት ኣብ ቅድሚ ገለ ዓመታት ዝነበረ እንታይ ሕብረተሰብ ኣፍርዩ፣ ሕጂ ድማ ዘሎ ምስቲ ስነ ሓሳባዊ፣ ምስቲ ናይ ተغይር ናይ ፖለቲክስ ዝኸደ እንታይ ዓይነት ሕብረተሰብ ንርኢ ኣለና፣ ንተዓዘብቲ ብሩህ ይመስለኒ። ስለዚ ነገር እዩ ብስልጣንን ብገንዘብን። ብገንዘብን እዩ። ኦኬ፣ ኦኬ። ዳርጋ ኣብ ስልጣንን ኣብ ገንዘብን ወይ ከዓ ኣብ ፖለቲካ ተወጅሃት ዘሎ ፖለቲክን ወይ ኣብ ገንዘብን። ጠይብ፣ ሕጂ ኣብዚ ግዜ ንሪኦ ዘለና ከም ተዓዛቢ ንሰምዖ እንታይ ከም ዝብል። እዋ፣ ኣብዚ ሕጂ ዘሎ ግዜ፣ ሸኽ ጀማል፣ ምናልባት ምስዚ ሕጂ ክንሰምዖ ዝጸናሕና ናይ ኡስታዝ ኣሕመድ፣ ኣብ ሎሚ ኣብቲ ዓንተወይ እውን ገሊጽካዮ ነርካ፣ ምናልባት ብቆሎ ጥጥቖ ገሊጽካዮ ነርካ። እሞ ሎሚ ዳርጋ ኩሉ ሰብ ዶ ጋዜጠኛ ኮይኑ ክንብል ንኽእል ኣብዚ ግዜ እዚ? ምኽንያቱ ዘይሓላፍነታዊ ማለት እዩ። እንድሕር ደኣ ብኻልእ ከምዚ ሕጂ ዝበሎ እውን ኡስታዝና፣ ፖለቲካዊ ይኹን ወይ ከዓኒ ዝኾነ ዓይነት ብገንዘባዊ ይኹን ዝሰርሕ እንድሕር ኮይኑ፣ እሞ ከዓኒ ኣብቲ ፖለቲካዊ ሃዋህው ዘሎ ሕጂ ስቕ ኢሉ ዝጫፋለቕ እንድሕር ኮይኑ፣ ስለዚ ዘይሓላፍነታዊ ክኸውን ማለት እዩ። ብዘይሓላፍነታዊ ዝስምዑ ሕብረተሰብ ኣብ እዕላም ክኸውን ማለት እዩ። ሕጂ ነዚ ከም ሙስሊሚን ንሕና፣ ማለት ሓደ ነገር ሓበሬታ ክንህብ ከለና ወይ ክንዛረብ ከለና፣ እንታይ ዓይነት ጠባይ ክህልወና ኣለዎ? ሓታ መልእኽቲ ከነመሓላልፍ ከለና፣ ያኒ ኣንቢያ ናይ ኣኽባር ኣምፂኦምልና እዮም። ኣንቢያ ናይ ኩሉ ነገር ኣኽባር ኣምፂኦምልና እዮም። ስለዚ እዚ ኣኽባር እዚ ክህብዎ ከለዉ፣ እዚ ኩሉ ፈሊጥናዮ ዘለና ብዛዕባ እስልምና በቲ ሶም ዘምፁልና ኢና። እዚ ኩሉ ነገር ሕጂ ናብ ሕብረተሰብ ከብፅሕዎ ከለዉ እንታይ ዓይነት ኣዳብን እንታይ ዓይነት ሓቀኝነትን ስለ ዝነበሮም እዮም ክበፅሕን ክዘርግሕን ክኢሉ፣ ተኣሲሩ እውን ክገብር ክኢሉ፣ ኣብ ሕብረተሰብ ፅልዋታት ገይሩ ክኽተሎ እውን ክኢሉ ሕብረተሰብ ማለት እዩ። ስለዚ ኣብዚ ሕጂ ዘለናዮ ግዜ ግን እንድሕር ርኢኻዮ ዘይሓላፍነታዊ ምዃኑ ከም ዝበልካዮ እውን ሎመዓልቲ ሰምዖ ተኣቱ እቲ ሰብሲ ኣብ ፖለቲካዊ ጉዳይ ወይ እሱ ድዩ እቲ ጸገም ኮይንዎ ማለት እዩ። ኣብ ሕብረተሰብ እቲ ጸገም ስለ ዘይተፈትሓሉ ድዩ ኩሉ ግዜ ናብኡ ዝጎይ ዘሎ ክንብል ንኽእል። ምናልባት ሓደ ከም ርእይቶ እዩ። ነገር ግን ከም ንስኻ ዝበልካዮ፣ ሓላፍነት ከም ሙስሊሚን መጠን እንታይ እዩ ሓላፍነትና ኣብ ኢዕላም? ብሓቂ ክንከይድ እንድሕር ኮይና ማለት እዩ። الله يفتح عليك. መጀመርታ ከምቲ ኡስታዝ ኣሕመድ ዝብሎ ዝነበረ ተእሲር፣ ብርቱዕ ተእሲር ናይ ኢዕላም ኣብ ኢድ መን ይኸውን ኣሎ? ኣብ ኢድ ስልጣን ዘለዎ ወይ ከዓ ገንዘብ ዘለዎ። ግን እዛ ስልጣን ሕጂ መሰለን ክንዛረብላ እንተኾንና ኩሉ ዞም ሕሳባት ኣካውንት ዘለዎም ኣብ ፌስቡክ ይኹን ዩቲዩብ ይኹን ፎሎወር ዘለዎም ይኹን እዚኣቶም ሓደ ዓይነት ካብቶም ስልጣን ዘለዎም፣ ገሊኦም ከማን ድማ ካብቶም ገንዘብ ዘለዎም ይበዝሕ ስልጣኖም ማለት እዩ። ፎሎወርስ ብዙሕ ዘለዎ ማለት ክዛረብ፣ ከሰምዕ፣ መልእኽትኡ ከብፅሕ ሓይሊ ኣለዎ ማለት እዩ። ስለዚ እዛ ነገር ናይቶም ድወል ወይ ከዓ ነቶም መንግስትታት ኣይኮነን፣ በል ኩል ኢንሳን ፎሎወርስ ብዙሕ ዘለዎ ወይ ከዓ ቀና ናቱ ወይ ከዓ ሕሳብ ናቱ ወይ ከዓ ኣካውንት ናቱ ዘለዎ ተእሲር ክገብር ስልጣን ኣለዎ፣ ፓወር ኣለዎ። ስለዚ እዚ ዘረባ ንዑ ዝተንክፍ ዘረባ ማለት እዩ። ሕጂ النبي صلى الله عليه وسلم እንታይ ኢሎም ኣብ ሓዲስ ኢሎም፣ ويل لمن يكذب الكذبة ليضحك القوم، ويل له ثم ويل له ثم ويل له። ሓሶት ኣብ ሶሻል ሚድያ ኣብ ኢንተርኔት ሎማዓንቲ እንተሓሲብና እንተሓቲትና ክንዲ ምንታይ እዩ ዘሎ ሓሶት ኣብ ሚድያ፣ يعني سؤال مهم جدا، يعني حجم الكذب الموجود في ኣብ ኢንተርኔት። للأسف الشديد ወላቶም ብዙሕ ፎሎወር ዘለዎም ክዛረቡ ከለዉ ከይሓሰቡ ከየጽንዑ ኣይ ኸበር ሰሚዖም ዘውርድዎ። እዚ እንታይ ይገብር? ينشر الكذب بين الناس። ስለዚ أول الآداب ከምቲ ዝሓተትካዮ أول الآداب ከይተዛረብና ከለና ሓሲብና ሓቂ ድዩ መርሚርና ኣጽኒዕና ከይተዛረብና ከለና ኣወለን እታ ዘረባ ክንዛረባ እንደሊ ሓቂ ምዃና ክትከውን ኣለዋ። ካልኣይ ነገር ከይተዛረብና ከለና መስለሓ ድዩ ጽቡቕ ድዩ ዋላ ሓቂ ይኹን ንብሎ ዘለና ዋላ ሓቂ ይኹን ኣብ ምንታይ መስለሓ ዘለዎ ዘረባ ኼር ዘፍሪ እንተኾይኑ ሽዑኡ ክንዛረብ ኣለና ወይ ከዓ ሱቕ ምባል መሓሸ። ስለምንታይ? لأن النبي صلى الله عليه وسلم እንታይ ኢሎም? من كان يؤمن بالله واليوم الآخر فليقل خيرا أو ليصمت። من كان يؤمن برب العالمين ዝኣምን ከይተዛረበ ከሎ ሓሲቡ ሓቂ እንተኾይኑ ኼር ዘለዎ ዘረባ እንተኾይኑ ይዛረብ ወይ ከዓ ሱቕ ምባል ይሕሾ ነቢ صلى الله عليه وسلم ኢሎም። ላኪን ሕጂ ኣብቲ ሶሻል ሚድያ ወይ ከዓ ኣብቲ ዋትስኣፕ ወይ ከዓ ክንኣትው ከለና ዝኾነ ዘረባ ዝኾነ ዘረባ ዝኾነ ኸበር ሰሚዕና ክንዛረብ እዚ ወላሂ ዓብዪ ጌጋ እዩ። እንታይ ይገብር እዚ? ፊትና የምፅእ፣ ባእሲ የምፅእ፣ ينشر الكذب بين الناس። እዚ እዩ ዘለዎ። እዚ ሓላ ናህና ሕጂ ኣብ ኢንተርኔት ዘሎ እዚ እዩ ዘለዎ للأسف الشديد። ስለዚ يعني ከም ሓደ ካብቶም ሰማዕቲ ሓደ ካብቶም متأثرين بالإعلام ክዛረብ እንተኾይነ ካብዚ ክንድሕን ይዛረብ፣ ካብዚ ክንተርፍ፣ እዚ ኩሉ ክተርፍ يعني ሓይለ ይዛረብ። والله المستعان، نسأل الله سبحانه وتعالى أن يدلنا على الخير. طيب ሸኽ ጀማል፣ ኣብኡ ከለኻ እግሪ መንገድኻ መሰለን ኣላህ ስብሓነሁ ወተዓላ في سورة الحجرات يعني 6 يا أيها الذين آمنوا إذا جاءكم فاسق بنبإ فتبينوا። ሕጂ እቲ ህዝቢ እውን ክሰምዕ እንከሎ ዝኾነ ነገርሲ ከምዚ እዩ ባይሉ ብኡ ክውስኖ ከም ዘይግባእ ማለት እዩ። እዚ ዓም ነቲ ህዝቢ ወይ ነቲ ዝሰምዕ ተኣሲር ገይሩሉ ኣብ ምዕናው ዝበፅሕ ኣቐዲሙ ነቲ ነገር ክፈልጦ ኣሎ ከም ሓላፍነት ማለት እዩ። ሓቀይ ነው? እወ፣ الله سبحانه وتعالى يا أيها الذين آمنوا إن جاءكم فاسق بنبإ فتبينوا። ኣይ ኸበር ክትሰምዕ ከለኻ ኣብ ሚድያ ፈቲኻዮ ይኹን ጸሊእካዮ ይኹን ኣወለን ከይተዛረብካ ከለኻ ብጣዕሚ ኣብ ናይ ሰብ ክኸውን ከሎ ናይ ሓውኻ ኣስላማይ ይኹን ወይ ከዓ ሓታ ንካፍር ገለ ክትሰምዕ ከለኻ ከይተዛረብካ ከለኻ ከይተሓጎስካ ከየበልካ ከይከድካ ኣብ ኢንተርኔት ነዚ ዘረባ ከይዘርጋሕካዮ ከለኻ ኣወለን ፈተበየኑ፣ ተኣከዱ። እዚ ዘረባ ሰሚዕካዮ ዘለኻ ሓቂ ድዩ ሓሶት ድዩ? للأسف الشديد، للأسف الشديد، أكثر الناس ከይተኣከዱ እንታይ ይገብሩ? ኣብቲ ሸር ይገብሩሉ ነቲ ኸበር። ብጣዕሚ إذا كان لديهم مصلحة፣ መስለሓ እንተኾይኑ፣ ኣብቲ ዝደልይዎ ኸበር እንተኾይኑ፣ ከይዶም ተቐዳዲሞም የውርድዎ ነቲ ኸበር፣ የብዝሕዎ ማለት እዩ። ንህለኩም ከምዚ ተረኺቡ ከይተኣከዱ፣ ዳሕራይ ከይድካ ነቲ በዓል ኸበር ንዕኡ ትሓቶ፣ ከምዚኣ ኣይበልኩን፣ ከምኣ ኣይኮነትን፣ ዳሕራይ ትምለስ ነዚኣቶም ከተረድኦም ሓሶት ከም ምዃኑ። ስለዚ ስለምንታይ ከምዚ ይኸውን? أولا سوء نية ስለ ዘሎ፣ للأسف الشديد بعض الناس سوء نية ስለ ዘለዎ፣ እቲ ክፉእ ዘረባ ወይ እቲ ሓሶት ክኸይድ ዝደሊ ስለ ዝኾነ ተበዩን ኣይገብርን። وهذا خلاف ما أمر الله ورسوله به. نسأل الله العفو والعافية. آمين. الله يسلمك. بارك الله فيك أستاذ أحمد. أستاذ جمال، لو سمحت. تفضل. سوري، أنا تفضل، أبشر. ሸኽ ጀማል ዝበሎ ክውስኸሉ ዶ ሙምኪን? እወ፣ تفضل، أبشر. መጀመርታ ክንብል እንከለና ክልተ ኖዕ ምን الإعلام እዩ ዘሎ። በዚ ኒው ሚድያ መፅዩ ዘሎ ሕጂ ኣብ ሶሻል ሚድያ። እቲ إعلام ክበሃል ዝግባእ الإعلام الرسمي ፍሉጥ ቦታ፣ ሓላፍነት ዘለዎ፣ ቅጥዕታት ዘለዎ፣ ተሓታትነት ዘለዎ፣ ካበይ ክወፅእ ኣለዎ ማለት እዩ? ካብ ሃገራት እዩ፣ ካብ ወይ ትካላት። ትካላት ክንብል እንከለና ሕጂ ምሳሌ BBC፣ ምሳሌ CNN፣ ወላ ሃገራት እንተዘይ እቲ ምልክያ ናቱ ወላ ምስኦ እንተዘይኮነ፣ ከም ቀናት ኣልጀዚራ መሰለን ምስቲ ሃገርን እንታይ ሽሙ ስለ ላይሰንስ ዘለዎን ማለት፣ ላይሰንስ ገይሩ ዝሰርሓ። ኦፊሻል ዝኾነ ካብ ሓደ ትካል ሓላፍነት ዘለዎ። ሕጂ ኣነ ሃገራት ما قاعد أبرئ ساحة ካብቲ ትሁማ የውፅአን የለኹን፣ ግን ሚድያ ክበሃል ብስነ ፍልጠት ብስነ ትምህርቲ ካብ ፍሉጥ ቦታ ዝወፅእ እያ። ሬድዮ ይኹን ቴሌቪዥን እንታይ ሽሙ። ግን ዝኾነ ካንሸሎ ካብ ዝኾነ ወፅእ እዚ ሚድያ ክንብሎ ንገዛእ ርእሱ هذا الكلام غير علمي وغير صحيح። ግን ሕማቕ ዕድል ኮይኑ እቲ ሕብረተሰብ ፈርኮሽኮሽ ኢሉ ኣሎ። እቲ ናቱ ድማ እቲ መፋሂም ናቱ ለኽበታ ስለ ዝኣተዎ ነዚ ዓይነት ናይ ፌስቡክ ሓደ ወፂኡ ቆሪሱ ድዩ ቆረሰን ገፁ ከይሓፀበ ዝወፅእ ኣብ ሚድያ ንህል በለካ ለኽዓካ ካብዝን ካብትን ለቂቡ ሓበሬታ ዝዝርግሐልካ እዚ ኢንፎርሜሽን ኣይኮነን። ሓታ እቲ ሚኒስትሪ ናይ ኢንፎርሜሽን ስለምንታይ እዩ ዝበሃል? وزارة المعلومات، وزارة الإعلام ኦፊሻል ዝኾነ። ሕጂ እቲ ፀገም እንታይ እዩ? ተፋሕ ኢሉ ስለ ዘሎ ወላ ብዓለም ለኻዊ ክንሪኦ ከለና እቲ ቴክኖሎጂ ዘእተዎ ቀደም ቀሊል ኣይኮነን። ወፂእኻ ንሰብ ንሚድያ ኦዲየንስ ክትዛረብ ቀሊል ኣይኮነን። ላቡደ في مسؤولية፣ ባጀት ኣለዎ፣ ቦታ ኣለዎ፣ ብዙሕ ነገራት። ሎሚ ግን በዚ ተረኺቡ ዘሎ ፌስቡክ ላይቲንግ ጌርካ፣ ላይቲንግ ከይገበርካ ዛቱ ክቡራንን ክቡራንን ኢልካ በዝን በትን ዘሎን ዘየሎን ሓሶት እንዳለቐብካ ሕጂ እንታይ ኮይኑ በዚ ዓይነት ተፀልዩ። እዚ تصحيح المفاهيم ክንገብር ኣለና። መጀመርታ ዝኾነ ዝዛረብ ኦፊሻል እዚ ሚድያ ክንብሎ ንገዛእ ርእሱ هذا يعني مفهوم مغلوط يعني። እዚ በስ ኣብዚ ምናልባት ቅቡል ኣይኮነን። ኡስታዝ ኣሕመድ፣ ኣነ ብዚ ክኣትወካ ምናልባት ሕጂ ቴክኖሎጂ እንዲ መፅዩ፣ ነቲ ቴክኖሎጂ ንድሕሪት መፅዩ፣ በቃ ዝኸውን ነገር የለን ማለት። ግን እንታይ ኣሎ፣ ኣነ ምናልባት ኣብዚ ድሕሪ ተሰማሚዕካኒ፣ ማለት ህዝቢ ከም ህዝቢ ኣብ ዓዱ ኣብ ሃገሩ ኮይኑ ቁኑዕ ዝኾነ ሓበሬታ ክረክብ እንድሕር ዘይክእል ኮይኑ፣ ወይ ድምፁ ክስማዕ ዘይክእል እንተ ደኣ ኮይኑ፣ ወይ ከዓ እቶም መንግስታት ዘለዉ ሕጂ እውን እቲ ናታቶም ኢዕላም ከም ዝንብሎም ዘለና ረስሚ እዩ፣ ኦፊሻል እዩ፣ ናይ መንግስቲ እዩ። ነገር ግን መብዛሕተን መንግስታት እንድሕር ርኢኻየን ነቲ ናተን ሲስተም ጥራሕ ዘዕብያ እምበር ነቲ ህዝቢ ዘይሪኦኦ፣ ዘየሳትፎኦ ኣብ ኩሉ ነገር፣ ተበዲሉ እንከሎ ከም ዘይተበደለ ዝገብርዎ ማለት እዩ። እዚ ስለ ዝኾነ ምናልባት እቲ ቴክኖሎጂ ሕጂ ነቲ ክመፅእ እንከሎ እቲ ቴክኖሎጂ ምስ መፀ እቲ ሕብረተሰብ ዘይረኸቦ ነገር ዕድል ረኺቡ ማለት እዩ። ብኻልእ ሸነኹ ማለት እዩ። ብጀካቶም ኔጋቲቭን ኣሉታዊ ኣብ ህዝቢ ዘሕድሩ፣ ግን ብቁኑዕ መገዲ ቴክኖሎጂ ዝጥቀሙ ሰባት እንድሕር ደኣ ተረኺቡ፣ እቲ ቴክኖሎጂ ባዕሉ እቲ ሰውቲ ዘይብሉ ኣብኡ ሰውቲ ክህልዎ ይኽእል፣ ድምፂ ዘይብሉ ድምፂ ኣብኡ ክህልዎ ይኽእል፣ ሽግሩን ኩነታት እውን ክገልፀሉ ዝኽእል ናይ ቴክኖሎጂ ዕድል ረኺቡ ክንብል ኣይንኽእልን ዶ? ምዚ ኣገናዚብካ ማለት እዩ። እወ፣ ልክዕ። ሕጂ ንስኻ፣ መጀመርታ ንሕና ሚድያ ክንዛረብ እንከለና ምናልባት ብውሱን ሕብረት ዛረብ የለናን ብግሎባል ኢና ንሪኦ ዘለና። ግን እቲ ኩነታት ናትና ፅልወና እንድዩ። ኤርትራ ኢልካ፣ ኢትዮጵያ፣ ሱዳን፣ ኩሉ ዳሕራይ እቲ ሕብረተሰብ፣ እቲ ሽግራት ዘሎ ዘን ሃገራት ዝመሳሰል ኮነ። መጀመርታ ኣብዚ ሳልሳይ ዓለም ዝበሃል ኣነ ውሱናት ሃገራት ተዘይኮና ሚድያ ከም ሓደ ሳይንስ ኮይኑ፣ ስነ ፍልጠት ኮይኑ ሰሪሑ ወይ ይሰርሕ የሎ ክብል ደፊረ ክዛረብ ኣይክእልን። ድማ ዌስተርን ዘለዉ፣ ያኒ፣ ብፁዓት እዮም እሞ ጌጋታት የብሎምን ይብል የለኹን። ግን እቲ ማቕ ዕድል ናይዚ ሕብረተሰብ ኩሉ እቲ ሚድያ ኣብቲ ናይቲ ኣብቲ ሴድያ ኮፍ ዝብል፣ ኣብቲ ኩርሲ ኮፍ ዝብል ብኡ ስለ ዝምራሕ እቲ ሚድያ ዝገዛ ርእሱ መስመሩ ስሒቱ ክብል ይኽእል እየ። ግን እታ ሓንቲ ፀገም ንሕና ምናልባት ኣብቲ ሕብረተሰብና መፂና ተኾሊፍና ስለ ዘለና ኣብቲ መሰልካ ንምግላፅ ገለገለ ሕጂ ህርፋን ናይ ወይ ፅምኢ ናይ ሓበሬታ ስና ዝኾነ እንታይ ሽሙ፣ ሱቕ ኢልካ ዝተረኽበ ዜና ወይ ከምዚ ተባሂሉሉ፣ ኢሉ ክዝርግሖ እንከሎ ስለምንታይ ንቕበሎ ንሕና? እቲ ስልጣን ዘሎ ወይ እቲ ሰልፊ ዘሎ ኣብ ኢዱ ዘሎ ስልጣን እቲ ሓበሬታ ዝበሃል ስለ ዝዓፀዎ፣ ስለዚ ከምዚ ከም ዝበሃል ሓደ እንድሕር ተኣሲሩ ነይሩ ንእሽተይ ማዕፆ እንድሕር ከፊትካሉ በሪሩ እዩ ዝኸይድ። ስለዚ እዚ ብንፋስ ዝመፅእ ዜናታት ከም ዜና ተወሲዱ ዝገርም ድማ ገሊኦም ማዕከናት ኣለዉ ከም ዜና ዝሰርሑ ዓይነት ሶርት፣ ያኒ ቀደም ሲ፣ እዘን ኣብተን ትካላት ክበሃል እንከሎ ወካለት ኣልኣንባእ ዝበሃል ኣሎ። ወካለት ኣልኣንባእ ኒውዝ ኤጀንሲ ናቱ ትካል ናቱ ቀጥዕታት ኣለዎ። ብኒውዝ ወካለት ኣልኣንባእ ተዘይመፀካ ብምንም ተኣምር ክትቅበሎ ከማን ቅቡል ኣይኮነን። ዝኾነ ማዕከናት ዜና ከም ፍሉጣት ኣሶሽየትድ ፕሬስ፣ እተን ናይ ኣሜሪካ ዝነበራ፣ ሕጂ BBC፣ ድማ ገሊአን CNN፣ እዋ። የስ፣ የስ፣ እተን ሓሙሽተ ምስ ናይ ቻይና ሓዊስካ ወካለት ኣንባእ ሽንኩዋ፣ ኩሉ እዚ ሕጂ እቲ ዜና ዝበሃል በዘን ወካላት ኣልኣንባእ እዩ ዝመፅእ። ሕጂ ወካላት ኣልኣንባእ ኣበይ ኣሎ ተረአ እንተበልካ፣ ዝኾነ ነፍሲ ወከፍ ወካላት ኣንባእ ኮይኖም። ሕጂ እዚ ድማ ብሞያ ስለ ዘይመፀ፣ ግን እቲ ሕማቕ ዕድል ድማ እቲ ሕብረተሰብ ንዕኡ ድማ ይሰምዖ፣ ኮፍ ኢሉ ይሰምዖ። ዳሕራይ ድማ ኮፍ ኢሉ ምስ ሰምዐ ኮሜንት ይገብረሉ። ዳሕራይ እታ ናይ ገንዘብ ሼክ ጀማል ይብል ነይሩ፣ ኩለን ሃገራት ኣይኮናን፣ እዞም ትካላት በይኖም ኮፍ ኢሎም ዝሰርሑ ስለ ዝመጾም፣ ስለዚ እቲ ተዓዛባይ ድማ ኮሜንት ክህቦ እንከሎ፣ እዕጃብ ይኹን ወላ ካልእ፣ ኣታዊታት ስለ ዘለዎ፣ ብዓይኒ ገንዘብ ክግመት እንከሎ፣ ዳሕራይ ትጸግስለኩም ኣብ ናይ ዜና ኣሰራርሓ፣ ኣብ ናይ ዜና ኣሰራርሓ ኮሸኔር ዝበሃል ኣሎ። ሕጂ ናይ ግድን ኣይኮነን፣ እታ ሓንቲ መለክዒ እዛ ኒውስፔፐር ናጅሓ ኢና ጽቡቅ ዘላ ክንብላ፣ ክንደይ እያ ትሸይጥ እዩ ዝበሃል። ኣብቲ ናይ ሕማቕ ዕድል ናይቲ ዜና ናቱ እንታይ ሽሙ ጸገማት ኣለዎ፣ ኣድቫንቴጅ ወይ ዲስኣድቫንቴጅ። ሕጂ ሓንቲ ከምዞም الصحف الصفراء ዝበሃላ ታብሎይድ ገለ ዝዝርግሑ ኩለ الفضايح والمشاكل ገለገለ ኩሉ ዝዝርግሑ ብዙሕ ሕጂ እቲ መለክዒ ወይ እቲ መዐቀኒ ናይዚኣ ኒውስ ናይዛ ፕሬስ ወይ መጋዚን በላ ናጅሓ ክንብላ እንድሕር ኮይና ክንደይ እያ ትሸይጥ? ግን ወላ ፈዳይሕ ትሸይጥ እንከላ እዚኣ ናጅሓ። ኣብ መሸጣ ሓፂሩ ማለት እዩ። ፈዳይሕ ዘይገብራ ወይ ፈዳይሕ ዘይገብራ ሲሪየስ ዝኾና ክንደይ ትሸይጥ? ብዙሕ ኣይትሸይጥን እያ። ስለዚ እዛ እዕላም ፋሽል ይበሃል። እዚ ሓደ ጌጋ መለክዒ ኣትሎ ማለት እዩ። ባረከላ ፊክ ኡስታዝ ኣሕመድ። ተሰሪጹ ድማ ተቕሪበን እታ ዝነበረትና ሰዓት ኣኺላ። ግን ገና ኣይኣተናየን እቲ መውዱዕ ናይ ሶሻል ሜድያ ሎም ዝገብርዎ ዘለዉ ናይ መጻናየን ገፊሕ እዩ። ናይ ሃገርና እውን ኣይመጻናየን ኣብ ኣርባዓታትን ክሳብ ሕጅን ዘሎ ናይ ሜድያ ጉዳይ እንታይ ምዃኑ ኣይመጻናየን። ኣነ ዕድመኩም ማለት ኣብዚ መንበር እዚ ዝመጽእ ዘሎ ሰሙን እውን እንተትመጹና ካልኣይ ፓርት ጌርና እንተንሰርሓ ጽቡቕ ነይሩ። ፈቃደኛታት ካብ ተኾንኩም። ሰዓት ተቆጻጸ እንድዩ። ኣነ ብወገነይ ስለዚ أنا جاهز ክመጽእ ክእል እየ። أبشر طيب. وأتمنى شيخ جمال إن شاء يكون الله. موجود معنا. إن شاء الله. ምስ ጀማል ከዓ إن شاء الله ሕራይ ክብለና ድሓር ከዓ ንዘራረበሉ ማለት እዩ። بارك الله فيكم. ፈቃደኛ ዲኻ ጀማል? ኦኬ። الله خير، بارك. إن شاء الله إن شاء الله. نقول بإذن الله. ሕራይ እምበኣር ክቡራት ሰማዕትና፣ ክቡራት ተዓዘብቲ ናይ ሎም መዓልቲ ትከታተልዎ ዘለኹም ምናልባት ከም ቀዳማይ ክፋል ወሲድና ንዝመፅእ ዘሎ ሰሙን ከዓ ካልኣይ ክፋል ናይዚ ጉዳይ ክንርኢ ኢና ማለት እዩ። ብፍላይ ድማ ኣብ ሶሻል ሚድያ ናይ ሎሚ ዘሎ ኣሰራርሓን ናይ መእተዊ ገንዘብ ኮይኑ ዘሎን ሃል ከመይ እዩ ጉዳዩ ኢልና እንደገና እውን እቲ ናይ ሃገርና ጉዳይ ፕሬስ ከመይ ነይሩ፣ ብፍላይ ድማ ንሕና ከም ሙስሊሚን ኣብ ሃገርና እንታይ ዓይነት ፕሬስ ነይርና ኣለና ዶ ዝብል እውን ምናልባት ክንዛረበሉ ንኽእል ኢና። እንሻ ኣላህ ዝመፅእ ዘሎ ግዜ ብጣዕሚ ንክልቲኹም ማለት እዩ ካብ ካርጅ ስቱድዮ ዘለኹም ስቱድዮ ወፃእ ኮንኩም ሎሚ ምሳና ግዜኹም ኣጥፊእኩም መፂኹም ዘለኹም ጋዜጠኛ ኣርቲስትን ኡስታዝ ኣሕመድ ሸሪፍን ከምኡ እውን ሸኽ ጀማል ስዒድን ብጣዕሚ የመስግነኩም፣ የቐንየለይ ይብለኩም። ሽክረን፣ ባረከላሁ ፊኩም። ከምኡ እውን ባረከላሁ። ንክቡራት ተዓዘብቲ ኣብዚ ትከታተሉና ዘለኹምን ተኸታተልዎ እንዳበልኩ ኩላትኩም ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ዝመፅእ ዘሎ ጅምዓት ግን ብዓረብኛ እዛ ጉዳይ እዚኣ ቀዳያ ኤሪትርያ ኣላትና ማለት እዩ፣ ብዓረብኛ ንትከታተሉ። ባረከላሁ ፊኩም። ንኩላትኩም ሰላም እንዳበልኩ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.